ومنفس قدوس أحدو أملاك آمين. بسم آب وولد ومنفس قدوس أحدو أملاك آمين. بسم آب وولد ومنفس قدوس أحدو أملاك آمين. ناي እግዚአብሔር ሰላም ናይ መብርሃን ጸሎት ናይ ቅዱሳን መላእክት ሓለዋ ናይ ቅዱሳን አመላድነት ምስኩላትና ህዝቢ ክርስቲያን ይኹን እግዚአብሔር አምላኽና በህይወት ብጥዕና ስለዝሓለወና ክሳብ ዝዕለት ስለዘጽናሐና ስሙ ንዘላለም ዓለም ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን ደጊምና እግዚአብሔር አምላኽና በምሕረት ዓይኑ ስለዝጓሰየና ክብርን ምስጋና ንዑ ይኹን ለሙን በህይወት አጽኒሑ ቃሉን ዘራረብ ቃሉን ሰምዕ ስለዝፈቀደ እግዚአብሔር አምላኽና ሕጅውን ክብርን ምስጋናን ንዑ ይኹን ሕራይም ባር ለሙን ብዛዕባቲ ዝሓለፈ መዋጸልታ ኮይኑ ብዛዕባ መጽሓፍ ቅዱስ ብዛዕባ ገድሊ ቅዱሳን ኣብ ዝብል ኣርእስቲ ለሙን መዋጸልተናቱ ቅዱሳን ምስ መን እዮም ዝጋደሉ ወይ ቅዱሳን ምስ መን እዮም ተጋዲሎም ንዝብል ኣርእስቲ ክኸውን እዩ እግዚአብሔር አምላኽና ንቅዱሳን ምስጢርን ጥበብን ከም ዝገለጸ ለሙን ንዓና ምስጢርን ጥበብን ገልጸልና ናይ ቅዱሳን ጸጋን በረኸት ረድኤትን ኣብ ርእስና ከውርድ ናይ ቅዱሳን ረድኤት ምስ ኩላትና ክኸውን ናቱ ቅዱስ ፈቃድ ይኹነልና ቅዱሳን ምስ መን ተጋደሉ ቅዱሳን ሙሉእ ዘመኖም ምስ ኃጢአትን ምስ ዲያብሎስን ብዘይ ቋረጽ ጽኑዕ ቃልሲ ከም ዝነበሩ ኩላትና ንፈልጥ ኢና ወድማ ኩላትና ይርዳእና እዩ ነዚ ቃልሲ ንምሕላፍ እምበኣር ነዚ ቃልሲ ስዒሮም ብዓወት ንምዝዛም ብዙሕ መከራን ብዙሕ ሽግርን ብዙሕ ወረደ ይብን ይመሓሊፎም እቸም ቅዱሳን ክንብሎም ከለና ወይ ቅዱሳን ክበሃሉ ከለው ኮፍ ኢሎም እንዳበልዑ እናሰተዩ ብዘይ ድኻምን ብዘይ ጻዕርን ብዘይ ውርደትን ብዘይ መከራን ዝሓልፉ ይኮንን ስለዚ ቅዱሳን ናብ ቅድስና ማዕረግ ዘብጽሖም ቅዱሳን ተባሂሎም ዘብቅዖም ነገር ምስቲ ረቂቕ መንፈስ ምስቲ ፈታኒ ዝኾነ ዲያብሎስ ከምኻ ምስ ናይ ስጋ ፍትወት ምስ ናይ ባህሪ ስጋ ተዋጊኦም ጽዒሮም ደኺሞም ብዙሕ መከራን ሽግርን ሓሊፎም መወዳእታኻ ኣኽሊል ህይወት ዝረኸቡ ኣኽሊል ህይወት ክጎናጽፉ ዝኽኣል እዮም ብዛዕባ ኣብ መንጎ ቅዱሳንን ኣጋንንት ዘሎ ቃልሲ ክዛረብ ኩሉ ብርሃን ዓለም ቅዱስ ጳውሎስ ኣብ ኤፌሶን ምዕራፍ 6 ፍቅዲ 12 እንታይ ይብል ልዕል ኢልና እንተንብዩናዮ ብዝያዳ ምዕራፍ 6 ካብ ፍቅዲ 10 መልእኽቲ ቅዱስ ጳውሎስ ናብ ሰብ ኤፌሶን ዝተረፈ ኣሕዋቴ ብጎይታን ብጽንዓት ሓይሉን በርትዑ ንፍሕሶ ሰይጣን ተቃይምኩም እንተ ክትክእሉ ኣጽዋር ኣምላኽ ብምሉእ ልበሱ ከመይ ቅልስና ምስ ሕልቅነትን ስልጣናትን ምስቶም ንዘመን ጸልማት ዘመሓዱር ገዛእቲ ዓለምን ምስቶም ኩፋኣት መናፍስትን ኣብ ሰማያት ዘለው እምበር ምስ ሰብ ኣይኮነን ቅዱስ ጳውሎስ ብዛዕባ ምስ ደቂ ሰባት ወይ ድማ ምስ ቅዱሳንን ምስ ኣጋንንትን ዘለው ኣብ መንጎ ኣጋንንትን ኣብ መንጎ ቅዱሳንን ዘለው መንፈሳዊ ገድሊ ወይ ከዓ ቃልሲ ክዛረብ ከሎ ብዝያዳ ቁጥሪ 12 እንታይ ይብል ከመይ ቅልስና ምስ ሕልቅነትን ስልጣናትን ምስቶም ንዘመን ጸልማት ዘመሓዱር ገዛእቲ ዓለምን ምስቶም ኩፋኣት መናፍስትን ኣብ ሰማያት ዘለው እምበር ምስ ሰብ ኣይኮነን ይብል ስለዚ ናይ ቅዱሳን ሐዋርያት ቃልሲ ድሕሪውን ድሕሪ ቅዱሳን ሐዋርያት ዝመጹ ክሳብ ምጽአት ዓለም እቶም ናይ ክርስቶስ ዘበሉ ኣሰር ቅዱሳን ዝስዕቡ ኩላቶም ቃልሲ ወይ ድማ መንፈሳዊ ቃልሲ ምስ ስጋ ዝለበሰ ሰብ ዘይኮነስ ምስቶም ርኩሳት መናፍስትን ረቂቃት መናፍስትን ምስቶም ናይ ጸልማትን ናይ ክፍኣትን ኣብ ሰማያት ዘለው ርኩሳት መናፍስቲ ንጸልማት ዘመሓዱር ገዛእቲ ዓለም ምዃኑ ብርሃን ዓለም ቅዱስ ጳውሎስ ኣቀድማ ኣቢሉ ናብ ኤፌሶን ኣብ ምዕራፍ 6 ካብ 12 ገሊጹሎ ነዚ ንምውቃም ከዓ ትሕት ኢሉ ካብቲ ምዕራፍ ከይወፅእ ከሎ ኣብ ኤፌሶን ምዕራፍ 6 ካብ 13 ክሳብ 20 እንታይ ይብል ካብ 13 ጀሚርና ነንብቦ እምበኣር በታ ክፍእቲ መዓልቲ ተቃይምኩም እንተ ክትክእሉ ኩሉ ስዒርኩም ከኣደው ክትብሉስ ሙሉእ ኣጽዋር ኣምላኽ ልበሱ ደጊም ሕቆኹም ብሓቂ ተዓጢቁም ድርዒ ጽድቂ እውን ተኸዲንኩም ቁሙ እቲ ሰላም ዝህብ ወንጌል ኣብ እጋርኩም ከማሰአን ብምእታው ተዳሊኹም ደው በሉ ኣብ ርእሲ እዚ ኩሉ ከዓ ነቲ ናይቲ ክፉእ ሃልሃል ዝብል ፍላጻታት ኩሉ ክተጥፍእሉ ትኽእሉ ዋልታ እምነት ኣልዕሉ ናይ ምድሓን ቆቡዕ ሓፂን እትዉ ናይ መንፈስ ቅዱስ ሰይፊ እውን ማለት ቃል ኣምላኽ ሓዙ ብኩሉ ጸሎትን ልማኖን ኩሉ ሰዓብ መንፈስ ጸልዩ ስለዚ ከዓ ተስፋ ከይቆረጽኩም ስለ ኩሎም ኣመንቲ ኣብ ጸሎት ተጸመዱ ምእንታይ እውን ክዛረብ ከለኹ ነቲ ምስጢር ወንጌል ብትብዓት ክነገር ቃል ክወሃበኒ ጸልዩ ብመቑሕ ዝተኣሰርኩም እቲ ወንጌል ናይ ክርስቶስ ኣምባሳደር እሞ ከምቲ ዝግባኣኒ ብትብዓት ተዛሪቦም እንትኽእል ጸልዩለይ መልእኽቲ ቅዱስ ጳውሎስ ናብ ኤፌሶን ምዕራፍ 6 ካብ 13 ክሳብ 20 ስለዚ እቲ ቐልስ ምስ መን ምዃኑ ምስቶም ርኩሳት መናፍስቲ ዝቕበል ቅልስ ብኸመይ ክንስዕሮ ከም ዝግባኣና ብኸመይ ዓወት ክንረክብ ከም ዝግባኣና ንዕኡ ሰጊርና ኣብ ዓወት ብኸመይ መገዲ ንበጽሕ እንታይ ምስ ንገብር ኢና ኢሉ ቅዱስ ጳውሎስ
بزرزر أفقد 13 كساف فقدي 18 تزلو بزيادة زرزيرو أقميت أولو مالتين برهان علم قدس باولوس هذا كلاي كورنثوس معرف 11 كافقدي 13 كساف 28 بزعبة زرخبو شنقرن مكران بزعبة سلوانجل قبل زحالف هيوت زحالف تقادلو كزارب كله كم زيبل كافر 12 جنبيرنا كلاي كورنثوس معرف 11 مالتي እቶም ሃዋርያት ኢና ዝብሉ ከምቲ ናቱ ንገብር ኢና ኢሎም መታን ከይምክሑ ከምቲ ሕጂ ክገብሮ ጀሚረ ዘለኹ ክቕፅለ እየ እዞም ሰባት እዚኣቶም ገዛ ርእሶም ናይ ክርስቶስ ሃዋርያት ከም ዝኾኑ ከምስሉ ብምጥባር ዝዓዩ ሓሰውቲ ሃዋርያት እዮም ሰይጣን እኳ ንርእሱ ንመልኣኽ ብርሃን የምስል እሞ እዚ ኣይገርምን እዩ ስለዚ ከዓ እቶም አገልገልቲ ሰይጣን ንርእሶም አገልገልቲ ጽድቅ እንተምሰሉ ዘገርም ነገር አይኮነን መወዳእቶም ድማ ከም ግብሮም ክኸውን እዩ ደጊም ውን ብላለኹ ሓደኳ ከም ዓሻ ኣይቆጸረኒ ከም ዓሻ እንተቆጺርኩም ንግና ኣነ ውን ገለቁርም እንትኹም ካሕሲ ከም ዓሻ ጌርኩም ተቀበልኒ ከምዚ ለ ብትምክሕቲ ክዛረብ ከለኹ ከም ዓሻ እምበር ከም ፈቃድ እግዚአብሔር ኣይኮንኩን ዝዛረብ ዘለኹ ብዙሓት ብስጋዊ መገዲ ከም ዝምክሑ ኣነ ውን ክምካሐ ንስኻትኩም ለበማ ስለ ዝኾንኩም ነቶም ዓያሹ ብተሓጓስ ትዕገስዎም ኣለኹም ሓደ ከም ባርያ እንተቆጸረኩም ሓደ እንተዓመፀኩም ሓደ እንተተበለፀኩም ሓደ እንተኾርዓልኩም ሓደ ገጽኩም እንተጸፍዓኩም ትዕገስዎ ኣለኹም ንምዝራቡካ ዘሕፍር እንተኾነ ንሕና ነዚ ኩሉ ክንጽመሞ ከም ዘይንኽእል ይገልጸልኩም ኣለኹ ሓደ ክምካሕ ዝደፍር እንተኣልዩ ግና ኣነ ውን ክምካሐ ነዚ ኩሉ ግና ከም ዓሻ ይዛረብ ዘለኹ ዕብራውያን ዲዮም ኣነ ውን ዕብራዊ እየ እስራኤላውያን ዲዮም ኣነ ውን እስራኤላዊ እየ ደቂ አብርሃም ዲዮም ኣነ ውን ወዲ አብርሃም እየ አገልገልቲ ክርስቶስ ዲዮም ከም ጽሉል ዳኣ ይዛረብ ዘለኹ እምበር ኣነ ይበልጾም ሕልፎኦም ዝጸዓርኩ ብዙሕ ግዜ ዝተኣሰርኩ ብዙሕ ግዜ ዝተገረፍኩ ብዙሕ ግዜ ኣብ ኣፍ ሞት በጻሕኩ እየ 5 ግዜ ን40 ጭጉራፍ ሓደ ጎደል ብኣይሁድ ተገረፍኩ 3 ሰዓት ብሽመል ተዘበጥኩ ሓደ ሰዓት ብዳርባ እምኒ ተቐጥቀጥኩ 3 ሰዓት ኣብ ዝነበርኩ መርከብ ተሰበረትኒ ሓደ ለይትን ሓደ መዓልትን ኣብ ባሕሪ ገበርኩ ብዙሕ ግዜ መንገደኛ ኮይነ ነበርኩ ብውሕጅን ብኸተርትን ከዓ ተጨነቅኩ ብኣይሁድን ብኣሕዛብን ተጨነቅኩ ኣብ ከተማን ኣብ በረኻን ኣብ ባሕርን ተጨነቅኩ በቶም ሓሰውቲ ኣሕዋት ተጨነቅኩ ብዕዮ ብጻዕሪ ድቃስ ለይቲ ብምስኣን ብጥሜት ብጽምኢ ብስእነት መግቢ ኣብ ጥራይ ዝባነይ ቁርብ ምቕባል ነበርኩ ኣብ ርእሲ እዚ ኩሉ ከዓ እቲ ብዛዕባ ኩለን ኣብያተ ክርስቲያን ዘለና ሓልዮት ኣብ ጸጽባሕ ይጽበለይ ኣሎ እግዚአብሔር አምላክና ስለ ቃላቱ ዝኸበረን ዝተመስገነን ይኹን ብርሃን ዓለም ቅዱስ ጳውሎስ بزيادة أبزي كنا بوصن حنا كلاي كورنثوس معرف 11 كافقدي 23 ترى بينايو كسافقد 28 دقيمنا هرئينا تايز بالتقال أقلقلتي كريستوس اليوم كم صلوا لي أزارب زلهم بر أنا يبلصهم حلفهم زسعركو بزح جزء استأثركو بزح جزء استجرفكو بزح جزء أف موت بس حكي حمشت جزء نربعة جغراف حدا قدل بايهول تجرفكو 3 ساعة بشمل تزبطكو حدا ساعة بداربا أمني تقطقطكو 3 ساعة تزنوركو مركب تسبرتني حدا ليتن حدا معلتنا بحر جبركو بزح جزء منجرنيا خوينين بركو بوحجن بخرتتن كعا تجنقو بايهودن باحزابن تجنقو أف كتمان أبرخان أبحرن تجنقو بتوم حسوتي أحوات تجنقو بعيو بسعري دقاس ليت بمسآن بتأميت بسمعي بسئنة مقبي أبتراي زباني قري بمقبال نبركو يبل لذي برهان عالم قدس باولوس هذه توصل سنة حنا في كلاي كورنثوس معرف 11 بزيادة 20 سلسلة نكسب 20 شو مدن تنبيهنايو إزي بزح شجرن مكران بزح تقادلو سلون جيل سلا كريستوس قبل كم زحلفه يجلس إذا كل مسحلفه برهان عالم قدس باولوس زنبره مكران زنبره مفساو تقادل مسود انتاي زبل أناس دروك سواء قريب اللقو مع التيموتيون بس حقا سناي قدلي تقادل إيه قيايك أودي إيه نهتا أمنتون حالي إيه دقيم تقنع فرادي زغانا قويتا بتا معالتي أزبن أهل الصدقي تنبير اللي قالو زيقنا نهتوم نمقلاسو حرار زولو كلاتهم دا أمبر نعيت راح يكونن كلايت ميتوس معرف 4 كفقد 5 كفقد 8 نتينا ينفس ورد زغاني قدس تيموتوس كمعدو لغا أو قدامي تيموتوس معرف 8 فقدي 10 تقلته كم زي خبل صحيف له نتينا ينفس ورد زغاني قدس تيموتوس كمعدو برهان عالم قدس باولوس
أو قدامي ملأختو أو قدامي تيموثاوس معرف 6 فقرة 12 كم زي يبل لعلينا كفقرة 11 تنبيونايو نسخا جنا يلو تيموثاوس نسخا جنا أتا ناي أملاك سب كابزو كل هدم الدحر صدقن منفساونتن امنتن فقرن تعجستن حياونتن صعب صبوق ناي امنت قدل تقادل نتا صوع كلا كن بزحات مسكر ون صبوق ما نستأمن كايا هيوت زلعلم حزايب قال كندوغم اينا ران علم قدس باولوس نتيموثاوس تايلو خف قد 11 نسخا جنا يلو نتيموثاوس أتا ناي أملاك سب كابزو كل هدم الدحري صدقن منفساونتن امنتن فقرن تعجستن حياونتن صعب صبوقنا امنت قدلي تقدل نتا صوع كلا كن بزحات مسكر ون صبوق ما نستأمن كلا هيوت زلعلم حزايب قصلا بيلو نتي تأزاز بنصهنان بزي منقبن كسع مغلاص غويتانا يسوع كريستوس من تختحلو اب قدمتن كل هياو زغبر املاخن اب قدمي اتي بيلاطوس بينطناوي صبوق ما نستأمن كريستوس يسوعن يئززك الله نزي غزيو مس بصحي املاخ غلصيو نسو بصو بينن كل زغز نغوس نغستات غويتا غويتوت نسو بينو زيموت حدا سبكا كوتو زير ايو كريون زيكل ازي قرب برهان زنبريو نعو نزل عالم كبرن سلطانن يخونو امين እግዚአብሔር አምላኽና ስለ ቃላቱ ዝኸበረን ዝተመስገነን ይኹን ስለዚ በዚያዳ ኣብዚ ክንዕድልና ዘለና እንታይ እዩ ኣብ ቀዳማይ ጢሞቴዎስ ምዕራፍ 6 ፍቅዲ 12 ጽቡቕ ናይ እምነት ገድሊ ተጋደል እምነት መግዳል ከም ዘድልዮ ሃይማኖት ገድሊ ከም ዝሓትት ኣብዚ ይረዳእና ነታ ዝተፀዋዕ ካላ ኣብ ቅን ብዙሓት ምስክር እውን ጽቡቕ ምእማን ዝተኣመን ካላ ህይወት ዘላለም ሓዛ ስለዚ ቅዱስ ጳውሎስ ነቲ መንፈስ ወዲ ዝኾነ ጢሞቴዎስ ክምዕድ ከሎ ነታ ዝተፀዋዕ ካላ ኣብ ቅን ብዙሓት ከዓ ዝተኣመን ካላ ህይወት ዘላለም ሓዛ ጽቡቕ ናይ እምነት ገድሊ ከዓ ተጋደል ስለዚ እምበር ሃይማኖት ክርስትና ቤተ ክርስቲያን ገድሊ ከም ዝሓትት ምግዳል ከም ዘድሊ መንፈሳውነት ብዘይ ገድልን ብዘይ ምግዳልን ከም ዘይኮነ ጻዕርን ድኻምን ወረድን ደይብን መከራን ሽግርን ኩሉ ዓይነት ተጻብኦ ምስጋር ከም ዝግባእ ብርሃን ዓለም ቅዱስ ጳውሎስ ንጢሞቴዎስ ወዱ ከም ዝኽብል ሚዒድዎ ኣሎ ከምኡኻ ብርሃን ዓለም ቅዱስ ጳውሎስ ንሰብ ኤፌሶን ክልኡ ከሎን ከሎ ሰብ ኤፌሶን በቲ ቅዱስ ጳውሎስ ዝረኸቦ መከራን ሽግርን በቲ ዝወርዶ ዝነበረ ተጋድሎ በቲ ዝረኸቦ ዝነበረ ፀበባት መታን ከይሰናኸሉ ኣብ ምዕራፍ 6 ፍቅዲ 13 እንታይ ኢልዎም ስለዚ በቲ ምእንታኹም ዝበፅሐን ፀበባ ክብርኹም ስለ ዝኾነ ብፀበባይ ከይትስልክዩ ይልምነኩም ኣለኹ ስለዚ ስለቲ ምእንታኹም ዝበፅሐን ፀበባ ክብርኹም ስለ ዝኾነ ብፀበባይ ከይትስልክዩ ይልምነኩም ኣለኹ ቅዱስ ጳውሎስ ስለ ወንጌል ክብል መከራን ፀበባን ይረክብ ከም ዝነበረ ግናኸ እቶም ናይ መንፈስ ደቁ ዝኾኑ ሰብ ኤፌሶን ቅዱስ ጳውሎስ ወንጌል ብምስባኹ ወንጌል ብምምሃሩ ዝረኽቦ ዘሎ መከራን ሽግርን ፀበባን ብሰንኪ እዚ ተስፋ ንኸይቆርፁ ቅዱስ ጳውሎስ የጠንቅቆም ይምዕዶም ይግስጾም ለዋኻ ይመሓላለፈሎም ኣሎ ስለዚ ወንጌል ክርስትና መንፈሳውነት መከራን ሽግርን ተጋድሎን ከም ዝሓትት ጻዕርን ድኻምን ከም ዝሓትት ኣብዚውን ቅዱስ ጳውሎስ ናቶም ተማሃሩ ዝኾኑ መንፈስ ደቁ ዝኾኑ ሰብ ኤፌሶን በዚ ሰማዕናዮ በዚ ምብናይ ቃል ገይሩ የጻናዕ ቅዱስ ጳውሎስ ኣብ መከራ እዩ ነይሩ ንሳቶም በቲ ናይ ጳውሎስ መከራ እንዲሕርት መታን ከይመለሱ ከዓ ንስኻትኩም እዝናተይ መከራ እዝናተይ ሽግር ንኽብርኹም ስለ ዝኾነ ክብርኹም ስለ ዝኾነ ብፀባይ ከይትስልክዩ ይልምነኩም ኣለኹ ከምኡኻ ቅዱስ ጳውሎስ ናብ ሰብ ቆላስያስ ምዕራፍ 3 ካብ ፍቅዲ 12 ኣብ ዝለኣኾ መልእኽቲ እንታይ ይብል እምበኣር ኣምላኽ ከም ዝሓረዮም ቅዱሳንን ፍቁራትን ህዝቢ ኮንኩም ምሕረት ልውሃት ትሕትና ሕያውነት ትዕግስቲ ይልበሱ ንሓድሕድኩም ተፃወሩ ኣብ መንጎኹም ቂር ዝብል ነገር እንተሎ ይቕረ ተባሃሉ ከምቲ ጎይታ ይቕረ ዝበለልኩም ይቕረ ተባሃሉ ኣብ ልዕሊ ዝኹሉ ነገር ግና ንኹለን ኣሲራ ፍጻሜ ተብፅሕን ፍቕሪ እያ እሞ ልበስዋ ናይ ሓደ ሰብነት ኣካላት ኮይንኩም ንሰላም ትፀውዒኹም ኢኹም እሞ ሰላም ክርስቶስ ኣብ ልብኹም ይንገስ መማሰውቲ ከዓኹኑ መዝሙርን ቅኔን መንፈሳዊ ዜማን ብምስጋና ንኣምላኽ ብልብኹም እንዳዘመርኩም ንሓድሕድኩም ክትመሃሩን ክንምዕዱን ከለኹም ቃል ክርስቶስ ብኩሉ ጥበብ መሊኡ ይሕደርኩም በቃል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና ኢየሱስ ግበርዎ ብኡ ከዓ ንእግዚአብሔር ኣቦ ኣመስግንዎ ይብል ስለ ቃላቱ እግዚአብሔር ኣምላኽና ዝኸበረን ዝተመስገነን ይኹን ብዝያዳ ቆላስይስ ምዕራፍ 3 ፍቅዲ 12 ተቐንዲ ሕጂ ዘድልየና ነገር እምበኣር ኣምላኽ ከም ዝሓረዮም ቅዱሳንን ፍቁራትን ህዝቢ ኮንኩም ምሕረት ለውሃት ትሕትና ሕያውነት ትዕግስቲ ልበሱ ስለዚ መንፈሳዊ ህይወት መንፈሳዊ ጉዕዞ ክርስትና
لوهات يدلي محرات مقبار يدلي قدس كونك منبار يدلي تحتنا يدلي حياونت يدلي زيادة كلها تعقستي يدلي بتعرست وانت يزبل لما عرفت ثلاثة ناب قلاص أبزل أهو ملأختي نابرا قدس النا يزبل بحافشة تعرستي سلازي أبزع علم زي حد كريستياننا نبرة خلو بقدسنا كما لسكن زقبو بقدسنا كما لسكن لغة لوهات تعتنا تعقستي محرات حياونت كلنا تقالات عسكات تعقستي كم زدلي قدس باولس ينكر تعقست زيلو صوم عقل جرسو كصوم አይክልን መከራን ሽግርና ብዝመጸሉ ሰዓትን ግዜን ሃይማኖት ክጽና አይክልን ስለዚህ ብዙሕ ነገር ኣብ ዘመኑ ኣብ ዘጓንፈሉ ሰዓት በሐፈሻ تعقستي ካብ ዘይ ምህላው ዝተላዓለ ክርስቲያናዊ ሓዲዱ ካብ ተሓዲድና ክርስትና ክወጽእ ስለ ዝኽእል تعقستي ከም ዘድሊ ቅዱስ ጳውሎስ ንሰብ ቆላስይስ ነጊርዎም ኣሎ ማለት እዩ ስለዚህ ቅዱሳን እምበኣር ምስ ምንታይ እዮም ተጋዲሎም ዝብል ከም መእተዊ ኣብዚ ኣኽለና ኣብ ዝቕጽል ብዛዕባ ትርጉም ገድሊ እንታይ እዩ ገድሊ ኣብ መጽሓፍ ቅዱስ ብኸመይ ይትርጎም እንታይ ማለት ገድሊ ቅዱሳን ሐዋርያት ዝተጋደልዎ ገድሊ ወይ ከዓ ተጋድሎኦም ኣብ ምንታይን ዝዓለመ ነይሩ ንዝብል ዝተወሰነ ነጥብታት እግዚአብሔር ብሰላም ትራጽኒሕና ክርኢና ንሎሚ ግን መሓበሻ ቅዱሳን ምስ ምንታይ እዮም ተጋደሎም ንዝብል ከም መእተዊ ጥራሕ እዩ ኣብ መእተዊ ነዚ ዝረአናዮ እዩ ሕጂ ኣብዚ ከኣኽለና ኣብ ዝቕጽል ከዓ ቅዱሳን ምስ ምንታይ እዮም ተጋዲሎም ወይ ድማ ቅዱሳን እንታይ እዮም ተጋዲሎም ዝብል ብዝርዝር ክርኢ ክንፍትን ኢና እግዚአብሔር ኣምላክ ካብ ሽዑ ብህይወት ተጽኒሕና ናቱ ቅዱስ ፍቃድ ተኮይኑ ኣብ ዝቐጻሊ ክንራኸብ ኢና ቅድሚ ግና ቅዱሳን እንታይ እዮም ተጋዲሎም ቅድሚ ራእይና እቲ ገድሊ ዝብል ቃል በቃሉ ትርጉሙ ዕላምኡ ክሪኦ ክንፍትን ኢና ክሳብ ሽዑ እግዚአብሔር ኣምላክ ብህይወት ጥዕና የጽናሐና ስለ ቃላቱ እግዚአብሔር ኣምላኽና ዝኸበረን ዝተመስገነን ይኹን ናይ ቅዱሳን ኣምላኽ እግዚአብሔር ምሕረቱን ጥበቡን መንፈሱን ኣብ ልዕለና ይሕድር ናይ ቅዱሳን በረኸት ናይ ቅዱሳን ጸጋ ናይ ቅዱሳን ረድኤት ሎሚ ንዘለዓለም ምስ ኩላትና ህዝቢ ክርስቲያን ይኹን ደግምና እግዚአብሔር ኣምላኽና ስለ ቃላቱ ይኸበረን ዝተመስገነን ይኹን ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን